ጎልጎልታ ኣብ እትበሃል ቦታ ትርጓሚኣ ቦታ ዓጽምቲ ርእሲ ምስ በጽሑ ምስ ሓሞት እትሖሰ መጺጽ ወይ ንኽሰቲ ሃብዎ ጥዒሙ ከዓ ምስታዩ ኣበ ኣብኣ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ እውን ብጸጋሙ ሰቐልዎም ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ እቶም ዓቀይቲ ግና ኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ 4 መቐልዎ እነሓደ ዓቀይታይ ግዲኡ ነቲ ቀምሽ እውን ከምኡ እቲ ቀምሹ ግና ካብ ላዕሊ ክሳዕ ታሕቲ ኩልንትናኡ እሉም ነበረ እምበር ስፋይ ኣይነበሮን ሓድሕዶም ከዓ ንዝበጽሐ ክበጽሑስ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሃሉ እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጫ ተዋደቕሉ ዝብል ጽሑፍ መን ክፍጸም እዮም እቶም ዓቀይቲ እዚ ዝገበሩ እታ ዝሰቐልዎ ግዜ ከዓ ሳልሰይቲ ሰዓት ነበረት ጲላጦስ ድማ ጽሕፈት ጽሒፉ ኣብቲ መስቀል ኣንበሮ እቲ ጽሕፈቱ ከዓ ኢየሱስ ናዝሬታዊ ንጉሥ ኣይሁድ ዝብል እዩ እታ ኢየሱስ እተሰቐለላ ስፍራ እታ ከተማ ስለ ዝነበረት ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ጽሕፈቱ ከዓ ብቋንቋ ዕብራይስጥን ሮሜን ጽርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ በዕሉ ኣነ ንጉሥ ኣይሁድ እየ ከም ዝበለ ደኣ እምበር ንጉሥ ኣይሁድ እዩ ኢልካስ ኣይትጽሓፍ በልዎ ጲላጦስ ዝጽሓፍክዎ ጽሓፍኩ ኢሉ መለሰ